ኣልሓምዱሊላህ ወሰለላሁ ወሰለም ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ፣ ከፋረትል መጅልስ እንተ ደኣ ቀሪእካያ፣ ምስኣ ኸ ሱረትል ዓስር ትውስኸላ ዶ ወይ ሱረትል ዓስር ክትቀርእ ንበይናኻ ትኽእል ዲኻ ንዝብል፣ ኩላ ግዜ ኣብቲ ኣዝካር ዝግበር ኣብ ናይ ሰላት ይኹን ወላ እውን ኣብ ናይ ንግሆን ምሸትን ይኹን ብቁጽረን ይኹን ከምኡ ድማ በቲ ኣልፋዝ ናተን ልክዕ ኢና ከነምጽአን ዘለና ማለት እዩ። እንተ ደኣ ሰለስተ ግዜ ትበሃል ኮይና ሓንቲ ኣዝካር ክትውስኸላ የብልካን። ከምኡ ድማ እቲ ሲቃ ናታ እታ መጺኣ ደላ ነቢየን ወረሱላ እንተ ደኣ ኮይና ረሱለን ወነቢያ ኢልካ ክትቅይሮ የብልካን። ልክዕ ከምታ ዘላታ ክትቀርኦ ኣለካ ማለት እዩ። ሓደ ካብኡ ድማ ከፋረትል መጅልስ፣ ከፋረትል መጅልስ ንሳ ጥራሓ ዘላትና ሱብሓነከ ኣላሁመ ወቢሓምዲክ ትብል። ምስኡ ግን ሱረትል ዓስር ደተሓዞ ጉዳይ እንታይ እዩ እንተ ደኣ ተባሂሉ፣ ሰሓበት ነቢይ ሰለላሁ ዐለይሂ ወሰለም ክራኸቡ ከለዉ ነንሕድሕዶም ተዓለው ቢና ኑእሚኑ ሳዓ ይበሃሉ ነይሮም። ንዓ ሓንሳብ ብረቢ ንዘኻኸር ይብሉ። ብዝወሓደ ኣብ ነንሕድሕዶም ሱረትል ዓስር ቀሪኦም ይፈላለዩ ነይሮም ዝብል ኣሎ። ነዓም፣ ላኪን እዚ ምስ ከፋረትል መጅልስ ዝተተሓሓዘ ኣይኮነን። ኢዘን ከፋረትል መጅልስ ጥራሕ ኢና ክንቀርእ ዘለና፣ ምስኣ ሱረትል ዓስር ከነተሓሕዝ የብልናን። ወላሁ ኣዕለም ወሰለላሁ ወሰለመ ዓላ ነቢይና ሙሓመድ። ኣልሓምዱሊላህ ወሰለላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ፣ እስቲንጃእ ክትገብር ቅድሚ ውዱእ እንታይ እዩ ሕኩም ናቱ፣ ዋጅብ ድዩ ኣይኮነን ንዝብል፣ ነዓም፣ ሓደ ካብቲ ሸርጥ ምን ሽሩጥ ሰላት ቅድሚ ኣብ ሰላት ምእታውና ክማላእ ዘለዎ ኣጠሃራ እዩ። ኣጠሃራ ሸርጥ ምን ሽሩጥ ሰላት እዩ። ጠሃራ ዘይብሉ ሰላት እንተ ደኣ ኣቲኻዮ፣ እቲ ሰላት እውን ተቐባልነት የብሉን። እቲ ዝበዝሕ ዓዛብ ኣልቀብር እውን ከምቲ ነቢ ዓለይሂ ሰላቱ ወሰላም ዝበልዎ ብሰንኪ ጉድለት ናይ እስቲንጃ እዩ። ሰብ ኣብ ሽንቲ ደገ ጸኒሑ፣ ከይነቐጸ ከየጽፈፈ ክወጽእ የብሉን። ላኪን ገለ ኣሎ እንታይ ይመስሎ፣ ውዱእ ክትገብር እንተ ደኣ ኮይንካ ናይ ግድን እስቲንጃእ ክትገብር ደለካ ይመስሎ። ወላ እኮ ሽንቲ ደገ ከይወጸ እንከሎ፣ ላ፣ ከምኡ ኣይኮነን። እንተ ደኣ ሽንቲ ደገ ወጺኻ ግን ሽንቲ ቀልቀል ይኹን ወይ ድማኒ ሽንቲ ደገ እንተ ደኣ ኮይኑ፣ እዚ ናይ ግድን ምስ ወዳእካ ብኢማ ኢስቲጅማር ወይ ኢስቲንጃእ ትገብር። ኢስቲጅማር እንተ ደኣ ብዝኾነ መንዲል፣ ወረቐት ወይ ብእምኒ ተኾይኑ ማለት እዩ። ኢስቲንጃእ ድማኒ ብማይ ማለት እዩ። ነዓም፣ ክልቲኡ ብሓደ እንተ ደኣ ጌርካዮ ድማኒ ዝያዳ ነቲ ጠሃራ የማልኣልካ ማለት እዩ። ኢዘን ኢስቲንጃእ ክትገብር፣ ክትጸሪ፣ ክትነጽህ ቅድሚ ሰላት፣ እዚ ካብቲ ሸርጥ ምን ሽሩጥ ሰላት እዩ። ሰላትካ ተቐባልነት ንኽረክብ፣ ሰለስተ ቦታታት ክጸሪ ዘለዎ። ኣወለን እቲ ትሰግደሉ ቦታ ክጸሪ ኣለዎ፣ ካልኣይ ድማ ትሰግደሉ ክዳን፣ ሳልሳይ ድማኒ ኣካላትካ ማለት እዩ። ኣብ ኣካላትካ ነጃሳ እንተ ደኣ ኣለካ ኮይኑ ኣብ ሰላት ተኣቲኻ እታ ሰላት ብቕዕቲ ወይ ተቐባልነት የብላን። ونسأل الله عز وجل أن يفقهنا في الدين وأن يرزقنا العلم النافع. وصلى الله وسلم على نبينا محمد. الحمد لله وصلى الله وسلم على نبينا محمد. ካብተን ሕቶታት ተሓቲታ ዘላ ብዛዕባ ኣብ ሰላት ስርያ ወልጃህርያ፣ ኣብ ናይ ለይቲ ሰላት ክኾና ከለዋ ከም መቕሪብን ከም ኣልዕሻን ከም ናይ ፈጅርን ድምፅኻ ዓው ኢልካ ኢኻ ትቐርእ ማለት እዩ። ኣብተን ናይ ነሃር ድማ ዙሁርን ዓስርን ድማ ድምፅኻ ከየስማዕካ ኢኻ ትሰግድ። እሞ እንተ ደኣ ድምፃ ወይ ድምፀይ ደየስማዕኩ ስኒ፣ ቁርኣን ከም ዘቕራእኩ ኮይኑ ስለ ዘይመስለኒ ወስዋስ ይኣትወኒ ዝብል ሕቶ ኣሎ እሞ፣ ኣወለን፣ ካብቲ ክፍለጥ ዘለዎ ወላ እውን ኣብ ሰላት ኣብ ናይ ሰለዋት ስርያ ክኸውን ከሎ ሸርጥ ኣሎ፣ أن يسمع المصلي نفسه። ክትቀርእ እንከለኻ ነፍስኻ ከተስምዕ ኣለካ። ሰዋ ኣብ ማለት ሰብ ይሃሉ ኣይሃሉ፣ ኢማም ኩን ኣይትኹን፣ ወላ እውን ኢማም እንተ ደኣ ዘይኮይንካ፣ ኣወለን ተሕሪክ ሊሳን ናይ ግድን እዩ። ጥራሕ ኣፍካ ከይከፈትካ እንተ ደኣ ተኸዲኑ ኣፍካ ዓጺኻ ከለኻ እንተ ደኣ ብሓሳብ ጥራሕ ኮይኑ እዚ ቀሪእካ ኣይትበሃልን ኢኻ። ላቡዳ ተሕሪክ ሊሳን ወሸፈተይን፣ ከንፈርካን መልሓስካን ክንቀሳቐስ ኣለዎ ማለት እዩ። ኣዑዙ ቢላሂ ክትብል ከለኻ፣ ቢስሚላሂ ራሕማን ራሒም ክትብል ከለኻ ናይ ግድን ክንቀሳቐስ ኣለዎ፣ ካብቲ መኻርጅ ናቱ ክወጽእ ኣለዎ ማለት እዩ። ወሊዛሊክ ወላ እኮ ኣብቲ ሰላት ስርያ ዝበሃል ነፍስኻ ከተስምዕ እዩ ዘለካ። ኢማም ነወዊ ረሕመቱላሂ ዓለይህ እንታይ ይብሉ? ወኣድነ ልኢስራር ኣን ዩስሚዓ ነፍሰሁ። እታ ዝወሓደት ኢሲር ትበሃል ስኒ ነፍስኻ ከተስምዕ ኣለካ። ጠብዓን እንተ ደኣ ኣብ ጥቓኻ ኣሎ ኮይኑ፣ ኣብ ጥቓኻ ኣብ ጎንኻ ደሎ እውን ከም ዝሰምዓካ ክትገብር የብልካን። እንታይ ደኣኒ ንነፍስኻ ጥራሕ ይፍለጠካ እዩ። ኣልሓምዱሊላሂ ረቢል ዓለሚን ኢልካ እንተ ደኣ ቀሪእካ ነፍስኻ ጥራሕ ድሰምዖ፣ ኣብ ጥቓኻ ደሎ ደይሰምዖ፣ ከምኡ ዓይነት ጌርካ ኢኻ ወላ እቲ ቁርኣን ድዩ፣ ወላ ተክቢር ድዩ፣ ወላ ተስቢሕ ድዩ፣ ወላ ርኩዕ ድዩ፣ ኣብ ከንፈርካን መልሓስካን እንዳንቀሳቐስካ፣ ከምኡ ድማ ነፍስኻ ከተስምዕ እዩ ዘለካ። ሕሹኽሹኽ እንዳበልካ ነቲ ጎንኻ ደሎ ክሰምዓካ የብሉን። ላኪን ነፍስኻ ጥራሕ እንተ ደኣ ከተስምዕ፣ ያኒ ነፍስኻ ጥራሕ ኢኻ ከተስምዕ ዘለካ ማለት እዩ። ስለዚ ነዓም፣ ኣብ ሰላት ስርያ ክትቀርእ ኣለዋ ማለት እዩ። እቲ ምቕራእ ድማ ንነፍስኻ ከተስምዕ ኣለካ ማለት እዩ። ጠብዓን ተስሚዕ ነፍስ፣ ነፍስኻ ክሰምዖ ዝብል ኣብ ዑለማ ክልተ ርእይቶ ኣሎ። ላኪን እቲ ዝወሓደ ተሕሪክ ኣሊሳን ወሸፈተይን ናይ ግድን ክህልው ኣለዎ ማለት እዩ። ወሚንሃ ቱስሚዕ ነፍሰክ፣ ነፍስኻ ድማ ከተስምዕ ኣለካ። ወላሁ ኣዕለም ወሰለላሁ ወሰለም ዓላ ነቢይና ሙሐመድ። ኣልሓምዱሊላህ ወሰለላሁ ወሰለማ ዓላ ነቢይና ሙሐመድ። ካብተን ሕቶታት ተሓቲታ ዘላ ዱዓ ንመስጊድ ክትኣቱ ከለኻ ክትወፅእ ከለኻ ዝበሃል እንታይ እዩ ክትፈድሉ ዝብል። ጠብዓን ንመስጊድ ክትኣቱ ከለኻ ከምቲ ኣብ ሰሒሕ ሙስሊም ደሎ ሓዲስ ኣቢ ሑመይድ፣ ነቢ ዓለይሂ ሰላቱ ወሰላም ኢሎም፣ ኢዛ ደኸለ ኣሓዱኩም ኢለል መስጂዲ ፈልዩሰሊም ዓለ ነቢይ ሰለላሁ ዓለይሂ ወሰለም። ክትኣቱ ከለኻ ንመስጊድ፣ ክትወፅእ ከለኻ ሰላት ዓለ ነቢ ትገብር፣ ኣላሁመ ሰሊ ወሰሊም ዓላ ነቢይና ሙሐመድ ትብል። ክትኣቱ ከለኻ ብድሕሪኡ እውን ኣላሁመ ፍታሕ ሊ ኣብዋበ ራሕመቲክ ትብል። ክትወፅእ እንከለኻ ድማ ድሕሪ ሰላት ዓለ ነቢ ኣላሁመ ኢኒ ኣስኣሉከ ሚን ፈድሊክ ትብል ማለት እዩ። ኣብ ሱነን ኣቢ ዳውድ ብዛዕባ ፈዲላ ናቱ ዝተጠቐሰ ኣሎ። ሱነን ኣቢ ዳውድ ሓዲስ ዓብዱላህ ብን ዓምሮ ዓን ነቢ ሰለላሁ ዓለይሂ ወሰለም ኣነሁ ካነ ኢዛ ደኸለ ልመስጂድ፣ ነቢ ዓለይሂ ሰላቱ ወሰላም መስጊድ ክኣትዉ ከለዉ ኣዑዙ ቢላሂ ልዓዚም ወቢወጅሂሂ ልከሪም ወሱልጣኒሂ ልቀዲም ሚነ ሸይጣን ረጂም ኢሎም ይኣትዉ ነይሮም። እንተ ደኣ ከምኡ ኢልካ ይብሉ፣ ፈኢዛ ቃለ ዛሊከ ቃለ ሸይጣን ሑፊዘ ሚኒ ሳኢረ ልዮም፣ ካባይ ምሉእ መዓልቲ መከላኸሊ ተገይሩሉ እዩ ይብል። ሸይጣን ክቐርበካ ኣይክእልን እዩ። እንተ ደኣ መስጊድ ክትኣቱ ከለኻ እዛ ዱዓ እዚኣ ኢልካያ፣ ኣዑዙ ቢላሂ ልዓዚም ወቢወጅሂሂ ልከሪም ወሱልጣኒሂ ልቀዲም ሚነ ሸይጣን ረጂም ትብል። ካልኣይቲ ድማ ኣላሁመ ፍታሕ ሊ ኣብዋበ ራሕመቲክ ትብል። ከምኡ እውን ክትወፅእ ከለኻ ኣላሁመ ኢኒ ኣስኣሉከ ሚን ፈድሊክ ትብል። ወላሁ ኣዕለም ወሰለላሁ ወሰለመ ዓላ ነቢይና ሙሐመድ። ኣልሓምዱሊላህ ወሰለላሁ ወሰለመ ዓላ ነቢይና ሙሐመድ። ካብተን ሕቶታት ተሓቲታ ዘላ፣ እንተ ደኣ ሰላት ሌል ደይሰገድኩ ኣብ ለይቲ፣ ኣብ ቀትሪ እንተ ደኣ ክቐድዮ ኮይነ እሞ ሰላት ዱሓ ምስ ሰገድኩ ብድሕሪኡ ክሰግድ ይኽእል ድየ ንዝብል፣ ነዓም፣ ሰላት ኣናፊላ ዝኾነ ሱና ብጀካ ወቕቲ ናሂ ደኣ ኣይኹን እምበር ክትሰግድ ትኽእል ኢኻ ማለት እዩ። ከምኡ ድማ ሓደ እንተ ደኣ ኣብ ለይቲ ሓሊፉካ ነይሩ፣ ልምዳዊ ኩላ ግዜ ዘይተቋርጾ ሰላት ነይሩካ፣ ድቃስ ወሲዱካ ወይ እውን ተጸሊኡካ ኣብ ቀትሪ ክትቀድዮ እንተ ደኣ ኮይንካ፣ ወይ ቅድሚ ሰላት ዱሓ ወይ ድማ ብድሕሪ ሰላት ዱሓ ክትሰግድ ትኽእል ኢኻ። ሊኣኑ ክሳብ ጸሓይ ኣብ ከቢድ ሰማእ ዘላ ከይበጽሐት እንከላ ነዋፍል ክትሰግድ ትኽእል ኢኻ። ወላሁ ኣዕለም ወሰለላሁ ወሰለመ ዓላ ነቢይና ሙሐመድ። ኣልሓምዱሊላህ ወሰለላሁ ወሰለመ ዓላ ነቢይና ሙሐመድ። ካብተን ሕቶታት ተሓቲታ ዘላ፣ ኣብ ሻህር ረጀብ ስያም ኣሎ ድዩ? ከምኡ ድማ እተን ኣሽሁሩል ሑሩም ዝበሃላ ኣየኖት እየን ንዝብል፣ ኣወለን ኣሽሁሩል ሑሩም ዝበሃላ እተን ኣርባዕተ ወርሒ ካብ ረጀብ ማለት እዩ። ረጀብ ንበይና ኣላ። ብድሕሪኡ ተኸታቲለን ዝመጻ ድማኒ ዙልቃዒዳ ወዙልሕጃ ወሙሓረም። እዚኣተን ኣሽሁሩል ሑሩም ይበሃላ ማለት እዩ። ኣሽሁሩል ሑሩም ጠብዓን ዝተበሃላ ገለ ካብ ዑለማእ ዝብልዎ ሱምየት ሑሩመን ሊኣነ ላሃ ሓረመ ፊሃ ልቂታል። ኣብ መንጎ ደቂ ሰባት ቂታል ውግእ ንኸይካየድ ሙሓረም እዩ ኣብዚ ወርሒ እዚ፣ ኣብዘን ኣዋርሕ እዚአን ዝተባሃለለን ሑሩም ተባሂለን፣ ወሁወ ጀምዑ ሓራም ማለት እዩ። ከምቲ ረቡና ዓዘ ወጀል ዝበሎ፣ ኢነ ዒደተ ሽሁሪ ዒንደላሂ 12 ሸህረን ፊ ኪታቢላህ የውመ ኸለቀ ሰማዋቲ ወልኣርዳ ሚንሃ ኣርባዓቱን ሑሩም። እተን ኣርባዕተ ሑሩም ዝበሃላ እዚኣተን እየን ማለት እዩ። ከምኡ እውን ረቡና ዓዘ ወጀል የስኣሉነከ ዓን ሸህሪ ልሓራሚ ቂታልን ፊህ ቁል ቂታሉን ፊህ ከቢር። እዘን ቂታል ኣብኡ ክትጅምር ካብቲ ዓበይቲ ዘንብታት እዩ ማለት እዩ። ፈደለ ዓላ ኣነሁ ሙሓረሙን ፊሃ ልቂታል። ላኪን ዑለማ እንታይ ኢሎም? እዛ ኣያ እዚኣ ባቅያ ድያ ወላ መንሱኻ? ክልተ ርእይቶ ናይ ዑለማ ኣሎ። ጅምሁር ኣልዑለማ ብዙሓት ማለት እዮም ኑሲኸት ዝብሉ ኣለዉ ማለት እዮም። ላኪን ኣብዚ ሻህር ረጀብ ከ ፍሉይ ዝኾነ ዒባዳ ወይ ስያም ኣሎ ድዩ ንዝብል፣ ሓዲስ ሰሒሕ ዝኾነ ብዛዕባ ኣብ ረጀብ ስያም ዝግበር ወይ ድማኒ ዓመል ኻስ እዚኣን እዚኣን ቅያም ይኹን ወይ ሰላት ይኹን ድስገድ ኣሎ ዝብል ሓዲስ ሰሒሕ የለን ማለት እዩ። ላኪን ኣሽሁሩል ሑሩም እዩ። ኣብ ኣሽሁሩል ሑሩም ድማኒ ብሉጻት ዝኾነ ኣዋርሕን ፍሉይ ዝኾነ ዒባዳ ዝግበረሉ ዘይኮነ፣ እንታይ ደኣ ከምቲ ረቡና ዓዘ ወጀል ሙሓረም ዝገበሮ ኣብኡ ድማኒ ዝያዳ ካብ ዘንብታት ትጥንቀቐሉ ጥራሕ እዩ ዘሎ ማለት እዩ። ወላሁ ኣዕለም ወሰለ ላሁ ወሰለመ ዓላ ነቢይና ሙሓመድ። ኣልሓምዱሊላህ ወሰለ ላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ፣ ኣብ ግዜ ብርቱዕ ቁሪ ክኸውን ከሎ ማይ ኣሙቐ ውዱእ ይገብር። እንተ ደኣ ማይ መሞቂ ዘይረኺበ ግን እቲ ዝኽደኖ ጽብብ ዝበለ ስለ ዝኾነ እቲ ናይ ኣእዳወይ ስጋብ ብርኪ ኢደይ ዘሎ ኣብ ርእሲ እየ ዝደርዞ እሞ እቲ ውዱእ ከመይ እዩ ዝብል ሕቶ ኣሎ። ጠብዓን ካብቲ ፍሉጥ ዝኾነ ውዱእ ክትገብር እንከለኻ እተን ክፍሊ ኣካላት ናይ ውዱእ ግዴታ ዝኾና ክሕጸባ ዘለወን ክትሓጽበን እዩ ዘለካ። እታ ኣብ ሱረት ልማኢዳ ዘላ፣ ያ ኣዩሃ ለዚነ ኣመኑ ኢዛ ቁምቱም ኢላ ሰላቲ ፈግሲሉ ውጁሃኩም ወኣይድየኩም ኢላ ልመራፊቅ ወምሰሑ ቢርኡሲኩም ወኣርጁለኩም ኢላ ልካዕበይን። ኢዘን ወኣይድየኩም ኢላ ልመራፊቅ ስጋብ ኩርናዕ ኢድካ ዘሎ ክሕጸብ እዩ ዘለዎ። ኣብኡ ኣብ ርእሲኡ ተኸዲንካሉ ዘለኻ ጥራሕ ደሪዝካ ክትሓልፍ የብልካን። ኢላ እንተ ደኣ ጉድኣት ኣለካ ኮይኑ፣ ብጀሶ ዝተጠቕለለ እንተ ደኣ ኮይኑ፣ ንዓም ትደርዞ። ላኪን ውዱእ ክትገብር እናኸኣልካ እንከለኻ፣ ነቲ ክዳንካ ንኸይተውጽኦ ኢልካ ተጸጊምካ መስሕ ጥራሕ ኣብኡ ምድራዝ ግን ነቲ ውዱእካ ብቑዕ ኣይከውንን እዩ። ስለዚ ሙሉእ ውዱእ ኢኻ ክትገብር ዘለካ፣ ወኢላ እቲ ውዱእ ሰሒሕ ኣይከውንን እዩ። ወላሁ ኣዕለም ወሰለ ላሁ ወሰለመ ዓላ ነቢይና ሙሓመድ።